سلام كبرات عزتنا زنايلو ما عند قريبنا لكم دلنا مهنات حدش عمتن بعد كريسماسن ندالو مدب الله اوكي እዚ ሕጂ ነዳልዎ መደብ ብሕቶታት ክንጀምሪና ሰላም ተዓዘብትና ዝዘልና ቦታ ላፍቶ ኮይኑ ንሕቶ ዝኾነ መዘናግዕ ንሰብ ንኽንሓትት መፂና ኣለና ብምኽንያት ሓድሽ ዓመት ማለት እዩ ኦኬ ነትሕቶ ዝመለሰ ድማ ችኳንታ ኣላት ክልተ ሕቶ ክንሓቲና ውሽጢ ሓሙሽተ ደቂቃ ክምለስ ኣለዎ ፅቡቅ ናብ መደብና ክንኣቱ ኦኬ ሰላም ዲ እግዚአብሔር ይመስገን ኦኬ ፈቃደኛ ኢኻ ዝኾነ ሕቶ ብምኽንያት ሓድሽ ዓመት ክንሓትት ፀገም የብሉን ዝኽእሎ ተኮይኑ ክሓት ክምልሰልኩም እየ ኦኬ ፅቡቅ ሕራይ ህቡብ ድምፃዊ ኣብርሃም ኣፈወርቂ ማዕስ ዓመተ ምህረት ዓሪፉ 2006 ዓመተ መልስ ተረኺባ ኣላ መልሰዋ ዶ ኦኬ ንዘረባ የምፅኦ ንዓመት ዳሽ የውፅኦ ድጉሪ የውፅኦ ዋው ኮንግራ زيالا እንኳ ዓበሰጋ ንፎ ዝሓውና ተዓዊትሎ ብምኽንያት ሓድሽ ዓመት ትብሎ ተሊካ ምስጋና ማለት እዩ ዝኾነ ክትብል ትኽእልካ ኦኬ ሩሑስ ሓድሽ ዓመት ንህዝቢ ኤርትራን ህዝቢ ኢትዮጵያን ሩሑስ ሓድሽ ዓመት እንኳ ዓብቃዓኩም ኦኬ ወላ ንዓኻ ኦኬ ዝኸበርኩም ተዓዘብትና ናብ ካልእ መደብና ክንኣቱ ኢና ቴንክ ዩ ሰላም ከመይ ውዒልካ ፈቃደኛ ዲኻ ክንሓተካ እሺ ሽግር የለን ሕራይ ብምኽንያት ሓድሽ ዓመት ሰለስተ ሕቶ ክንሓተካ ኢና ካብአን ክልተ መልሲ ተመሊስካ ካምሲን ኣላትካ ሕራይ ክጅምር ፕሬዚደንት ኢሳያስ ኣፈወርቂ ስለምንታይ ቀይሕ ቁልፍ ገብር ስሩ ከይመልቆ መልስ ረኺብዎ ኣሎ ናብ ካልእ ትዕቶ ንፎ ብጣዕሚ ዳሕጉስ እዩ ሓንቲ ቀለል ዝበለት ክሓተከ እዚ መደብና እዚ ብምኽንያት ሓድሽ ዓመት እዩ ማይ ብምንታይ ኤሌሜንት ዝቆመ እዩ ኣጆኻ ማይ ብማይ ደጋጊኻ ኣለኻ ሃይድሮጅን ኦክሲጅን ዝቆመ እዩ ሳሰይቲ ሕቶ እንታይ መሊስከያ ካምሲንግ ትወስዳኻ እዚ ዳሽ ክትውስኽ ናይ ኣናፁ ዝላ ንደማሙ ዳሽ እንታይ ልክም ታሕቱ ናይ ኣናፁ ዝላ ንደማሙ ዳሽ ወይ ዘለኻ ዋይላ ፀወታ ማለት ፀወታ እኮ ደሞ ብሓፈሻ ርሑስ ሓድሽ ዓመት ንምንየልካ እዛ መልሲ እዚኣ ኣይመለስክያን ካልእ መዓልቲ ዕዉት ክትኸውን ንምነ ርሑስ ሓድሽ ዓመት ትብሎ ዝኾነ ዮሃና ተሊካ ኸ ክተመሓላልፍ ትኽእልካ ኦኬ ርሑስ ሓድሽ ዓመት ንኩላትና ንህዝቢ ኤርትራ ንኩሉ ርሑስ ሓድሽ ዓመት ኮንግራ ዝዓርከይ ርሑስ ሓድሽ ዓመት ንኩላትና ቴንክ ዩ ዝኸበርኩም ተዓዘብትና እዚ ንገብሮ ዘለና መደብ ሓድሽ ዓመት እዩ ንቕፅል ኣለና ሰላም ክቡራት ተዓዘብትና መፂናኩም ኣለና እዚ ንርከቦ ዘለና ኣብ ኣዲስ ኣበባ መብራህቲ ሃይል ኮንዶሚንየም ጎፋ ርሑስ ሓድሽ ዓመት ኣብ መላእ ዓለም እዚ ነካይዶ ዘለና መደብና ማለት እዩ ኣብ ኣዲስ ኣበባ ኮይኑ መብራት ኮንዶሚንየም ኣለና ሰላም ዲ ሓወይ ሰላም ዲ ከመይ ጠና ዝኾነ ሕቶ ክንሓተካ ፈቃደኛ ዲኻ ፀገም የለ ኦኬ መጀመርታ ርሑስ ሓድሽ ዓመት እዚ መደብና ሰለስተ ሕቶ ክትሕተት ኢኻ ካብ ሰለስተ ሕቶ ክልተ ሕቶ ተመሊስካ ካምሲን ነዘን ሕቶ እዚአን ክትዕወት ሓሙሽተ ደቂቃ ግዜ ኣለካ ኦኬ እንጅምር ኣብ ፊደላት ኤቢሲዲ ክንደይ ክፋል ኣለዎ ኤም ከ መበል ክንደይ ትርከብ I don't know yes ፈትን تحلفني ዝኹሉ ርእስስ ክንዲዚያ ንእንግሊዝኛ መቐመጢ ሲንካ ክንዲዚ ዝኸውን ዓይኒ እዚ ንእሽተይ መጠመት ፊደል ናይ እንግሊዝኛ ሲንካ ፊደላት ኤቢሲዲ ክንደይ እዮም ኤም ከመበል ክንደይ ትርከብ ኤም ተጋ 10 ተፈልተ
ساتون قاعد يسران حمشين سمع اسكي بإنجليزية شدي ساعة سين خونتيت رازم بيرون هي بس ممهران ريخا مصايلة ليخا ما أترك عن سي إيرترا قالت كندي ورا كندي يبعد ما عاد لك نسيو إيرترا ورها يجي زلنا يا زورها ما ندي ورا كندي ورها أجوها ملسا ده ما ندي ورا عسير دخلتها حبيبي حبيبي حزوني أوكي أي مدرس كيان زلخا ما عالتنا سايت فوتوني هاسقابل ولد كمان كامو قلت حتى سلازي مدرس كاين تاسال سي تعرف الله شمو أنت مقابيتيو زغنا حدش عمت يوهانا قتم حلالف تقل بز مدبزي نقولهم حزبي إيرتران حزبي إثيوبيان بملا وشين هاجر نزركم ما لازم نقول لنا عقم روح سعد شعب زغبرنا ثانك يو آمين آمين يقندينا زغوركم تعذبتنا نقصر مدمنا هنقصرينا يلا هراي كبرات تعذبتنا مدمنا نداقص عليو ابزي ازركا وقت والدالو نابنكن حتن سلام كيف يعيشك عندك سلام دي هراي مبار بمهنات حدش عمت كن حتى كن فقرنا هادين كي سلسته حتى تاهم كابن كلتا تمليسكن شكوان تاتكن اوكي هراي باخ تجمر أبا كلاتنا زركب تسليم كبدي وي ليفر نمنتاي يطقمنا ሓደ ምግቢ ንምጥራይ ካልኣይ ተመግቢ አረም ካልእ ተሰፍረጥኩን ሶሪ ምግቢ ንምጥራይ يهبو سينس بالعكس يهبو سينس اوكي نا مدمنا غناطينا عد خزمت عيني عد خزمت عينها داش عينبأ أي ملسكان حن أبكال تحسنا خطعوتي تسفى نقبر أوكي نابزحبتنا نسجرينا كسر كاني زراعه داش أجري اتفتي أنا غي أوكي نلوم عنتي أي تعود كن ندلغن بزغنا زمدمنا حد شعمتي زغنا يوهانا خطب محل الفات تخلاقن نكله هزب إيرترا روسات شامت بكا እሺ نقول إيرترا والسدتنيا روسات شامت أو جنا هاجرنا نملس الزمن يقبرنا أمين أمين ظهوركم تعذبتنا نايلو مع أنتي زين ناي تعود عند اللواء روس حد شعمت صعونا علينا روس حد شعمت